سلام زخبركم تخطاتلتي سينما سمرة كمي تتصنحو زيناتات سبورتن وشتا هاجرن وطان حيزنا لكم قريبنا لنا كساب فطامي مسانا ختصنحو بخبرين عدم بتوسخي نزا channel حدث تزخونكم كومنت لايك سبسكرايب كتقبرو بتحتنا نزخ آخركم سينما سمرة كابيزي رابيزي حيلنا للنار حبوس دستا صحاب سنيت رفتا نفسد النهار سينما سمرة مانشستر يونايتد بزح محسب تركب أسلطاني إيريك تن هاجن نزا كلب مسعزة بزح مدايي طغما اتا كلب نهولندو إيريك تن هاجن وانا سلطان تخلب جرا دحر ممزازاب كل مدايات زد النغم محياستر إزلا كلب مانشستر يونايتد بمنصر توتون لعل المخسب آمز جيبالا مانشستر يونايتد كسب تحساس كلتشان عسران كلتنا بزنبرة سلسة أوارح شدشانت بسلسة مليون باوند مخسب كتركب كلا عبتا مساسالي ربع عامد كاب زنبرة 10 بسلسة مليون باوند نابسو 10 مليون باوند بريخ أتاوتاتا كم ني معلتاو تصوتاتات كنا بزرب عامد كابر 4.9 مليون باوند ناب 29.9 مليون باوند وريدو مزدي أب تحساس كل التشان 21 زازمة سلسة أوارح كنا تأثرن كله بتغلى لاوتوت يونايتد كان 285.4 مليون باوند ناب 297 بسلسة مليون باوند وريدو مانشستر يونايتد نير عامد استجبر وانا وتطبطب كم زملكتو تاكلب كد 30 سنة كل 206 مليون باوند لقحا ختملس مدب كم زلوه يحبر ኣብ ታሪክ ኩዕሶ እግሪ ብዙሕ ዋንጫ ዝዓተራ ሃገራውያን ጋንታታት ቀዳሚት ኣርጀንቲና 21 ዋንጫ ካልአይቲ ብራዚል 18 ሳልሰይቲ ኡራጋይ 17 ራብዐይቲ ሜክሲኮ 12 ሓምሸይቲ ፈረንሳ 8 ሻድሸይቲ ጀርመን 8 ሻውዐይቲ ግብፂ 8 ዋንጫ ሻምነይቲ ጣልያን 6 ዋንጫ ዓቲረን كلب مانشستر يونايتد كيحت سيطاونتي أب قداي جرينوود أي تهوخون ماسايم جرينوود انتو حالك سابز متعامل سبورت أب يونايتد نابل مدكم زي من لستنجير ولو بتحلفه ورحي أب العلي زود 20 حدا عام تتعاطي زغربة كسي جرينوود جن كاب ترخص تشاني سران كلتن جميرة أب أولد ترافورد كي تعاط تعجيرو جرينوود أب زحلفه سومونات مس حلفت مانشستر يونايتد ترحيبو أب زحات أرق زي كم لس كم زدلم مس كيحت سيطاونتي قال كم زلون حبيروم كساب كلتشان 25 زد النحوعل اللو وهابتو وسانتا كلب اب جرينوود زتفلي مرقص يحزو سبسلطان كعسو اغري كال اي عدل كوهابو كم زلو كان تامنو اكايت نقد جنت تتعاطي انت تمليسو اب زناتا كلب غدات كم تسلا زخل بمباس كفتو ميغلصو جرينوود اب وان اگدا كيترفه كاب يونايتد اب سمون 70 باوند كم زركب ينقر انا مرحينايتا انصار كنت زتجبر نعبي اي نبركم برازيلاو اتقعيتو تنهام ريتشاردسون امسكو انتوني كنت ايد كم زنبرون نعب خمسه بقسم بسفيح يقلط نيرو از برازيلاو اتقعيتو تنهام جن نزي كسيني نفسو تخلاخيلو كم تتعاطي ببقعتي محتاتي من كافن اكل كعسو اغري ازون يرداني بزعما نفسي جن حاسوتا يقبلني كل جزي نكونتن اسلطنتين بزح خبرت نيرني خنقساس حجزيني نابتو تنهام شجرات مزلونا دما بذاتن بموياونتنا نفتحو انا مرحنا يتابلو لي كنت استجبرنا عبي اي نبركن فتصوم بانصارو ينيرو كم تزحسبني ابت بوتا زي مهلاوي اب كبابيو نخصنح اخذ تعري زي مقبارين يتعسني دحر مفلاي نخلو ነገር እናመስ ኮንኩን ጽቦ ይግቦ ስለዝኾነ ጽቦ ትምኒተይ መልእኽቲ ሰዲደሉ ክብል ሪቻርድሰን ገሊጹ ኣብ ክንዲ አንቶኒ ኮንተ ንቶተንሃም ዘሰልጥን ስቴሊኒ ብዛዕባ ክለብ ከምዚ ይብል ኣዝየ ክብራልን ንክገብሮ ድማ ኣብ ትክክለኛ ቦታ ዘሎ ኮይኑ ይስምዓኒ ምስ ኩሎም መሳርሕተይ ምስ ራያን ክገብሮ ዝደሊ ሓላፍነት ክንወስድን ክንመሓየሽን ግዜ ኣለና ኩላትና ብሓባር በርቲዕና ክንሰርሕ ይደሊ ክሳብ መወዳእታ ናይ ዝዓመት ስፖርት እዚኣ ክለብና ኢሉ لويس ديازن داروين نوزازن عمنا يصبح صوتا كتصاوتيم ميرسيسايد كلب ليفربول صباح بساعات مسحاب اتحاد ستاديوم انصار مانشستر سيتي ابزا كايدو صوتا لويس ديازن داروين نوزازن كان مسبر تحاويم كاب كلت يوم اغلغلو كتركب مخانا فليتا غانتا يرغن كلوب دحر مملاسو هاغراو صوتاتات نابلعلوت 4 درجه نمحزت تغبرو صعر نمحيال حيال قاس كتكبر تثبيت يغبر كلب ليفربول كاب لعلوت 4 بشعات نت بفللي وريدوم وددروم ككايديوم يخون امبرتا بربع درجات تركب تتونهم بخلت تصوتاتات تحت ይላላ ተጻዋታይ ክለብ ሮማ ታሚ አብርሃም ካለ መደብ የብለኝ ይብል ታሚ አብርሃም ኣብ ክለብ ሮማ ክጸንሕ ምዃኑን ካለ መደብ ከም ዘይብለኝ ኢሉ ይዛረብ ሕጂ ሙሉ ትኹረቴ ኣብ ክለብ ሮማ ካለ መደብ የብለኝ ምናልባት ንዝቕጽል 10 ዓመታት ኣብ ሮማ ክጸንሕ ምናልባት ኣይክኸውን ፈጺምካ ኣይትፈልጦን ኢኻ ክብል ንጋዜጠኛታት ተዛሪቡ ተኸላኸላይ ሓላው ልዳት ማንቸስተር ዩናይትድ ቶም ሄንተን ብሰንኪ ማህረምቲ ንሶሙናት ካብ ጸወታት አልዩ ዋይን ሩኒን እንግሊዛዊ አጥቃዒ ማርከስ ራሽፎርድ ክብረ ወሰን ማንቸስተር ዩናይትድ ዝለዓለ መዝገብ ሸቶ ክሰብር ዝብል እምነት ከም ዘለዎ አፍሊጡ ወኪል ጀርመናዊ አከፋፋሊ ኢልካይ ጉንዳጎ ዓሚሉ ኣብ ማንቸስተር ሲቲ ናይ ምጽናሕ መደብ ገና ርግጸኛ ከም ዘይኮነ አፍሊጡ
ናብ ባርሴሎና ክኸይድ ከም ዝኽእል ድማ ዝተፈላለዩ ሓበሬታታት የመልክቱ። ሓወልቲ ሜሲ ኣዘራርባ ርእሲ ይፈጥር። ማሕበር ኩዕሶ እግሪ ደቡብ ኣሜሪካ ካንሞብል ኣብ 2022 ኣብ ቀጠር ዝተኣንገደ ዋንጫ ዓለም ዝተዓወተ ኣርጀንቲናዊ ሊዮነል ኣንድሬስ ሜሲ ከም ምልክት ኣህጉር ኩዕሶ እግሪ ሓወልቲ ተኺሉ። ቅድሚ ሕጂ ነዚ ክብሪ ክረኽቡ ዝኽኣሉ ብራዚላዊ ኤዲሰን ኣርቶነስን ዶነስ መንቶስ፣ ፔለ፣ ኣርጀንቲናዊ ዲያጎ ኣርማንዶ ማራዶናን ጥራዮም። እቲ ብሉጽ ተጻዋታይ ዓለምና ድማ ከም ሳሳይ ኮኸብ ክሕወስ ክኢሉ። ኣብዚ መደብ እዚ ድንቂ ናይቲ ንኽብሩ ዝተቐልጸ ሓወልቲ ንጥበብ ናይቲ ቅርጻዊ ጥቕሶም ካብ ብዙሓት ሰባት ናዳ ረኺቡ። ከምቲ ልሙድ ስም ሜሲ ክጥቀስ ከሎ ድማ ስም ሮናልዶ ምልዓሉ ዘይተርፍ ብጽቡቕ መንገዲ እኳ እንተዘይኮነ። ኣብ 2017 ኣብ ኣፍደገ ማዕርፎ ነፈርቲ ክርስቲያኖ ሮናልዶ ዝዓበየላ ከተማ ማዴራ ንኽብርቲ 5 ግዜ ተዓዋቲ ባሎን ዲኣር ዝተሃንጸ ሓወልቲ ነቲ ፖርቱጋላዊ ኮኸብ ፈጺሙ ብዘይምምሳሉ ብዙሕ ክትዕ ፈጢሩ ነይሩ እዩ። ሓወልቲ ሊዮነል ሜሲ ዝረኣዩ ስድራቤት ስፖርት ድማ ኣብ ዝተፈላለዩ ማሕበራዊ መራኸቢታት ሓወልቲ ክልቲኦም ኮኸባት ብምንጻር ኣብ ስምዒት ይርከቡ። ሓደ ርእይቶ ዝሃበ ሰብ ሓወልቲ ሜሲ ካብ ሮናልዶ ንላዕሊ ዋንጫ ዓለም ኣለዎ ክብል እንከሎ ካልእ ድማ እቲ ንሓወልቲ ሮናልዶ ዝቐረጸ ቀንዲ ደጋፊ ሜሲ ክኸውን ኣለዎ ኢሎም የባጭውሉ። ምክንያቱ ዝተሰርሐ ቅርጺ ንሮናልዶ ስለ ዘይመስል። ቪንስተን ካምፓኒ ቀዳማይ ዕላማ ክለብ ቶተንሃም ኮይኑ ኣብ ሻምፒዮን ሊግ መስተንክር ብቕዓት ከርኢ ዝጸንሐ ወዲ መዝሙሩ ንፔፔ ጓርዲዮላ ናብ ሰሜን ለንደን ንምስጋር ድሌቱ እናወሰኸ ይኸይድ ኣሎ። ቶተንሃም ምስ አንቶኒ ኮንተ ድሕሪ ምፍለያ ሓድሽ ኣሰልጣኒ በርንሊ ቪንስተን ኮምፓኒ ድሕሪቲ ናብ ፕሪምየር ሊግ ዘደንቕ ብቕዓት ምሕላፉ ቀዳማይ ምርጫ ቶተንሃም ስፐርስ ምዃኑ ይግለጽ። እታ ኣብ ሰሜን ለንደን እትርከብ ክለብ ዳንኤል ሌቪ ንኣንቶኒ ኮንተ መውጽኢ ማዕጾ ድሕሪ ምርኣዩ ድሕሪ 4 ዓመት ንራብዓይ ሓድሽ ኣሰልጣኒ ትደልላ። ኣሰልጣኒ ነበር አንቶኒ ኮንተ ቅድሚ ኣህግራዊ ዕረፍቱ ንተጻወትን ላዕሎት ኣመራርሓታ ክለብን ዝዓለመ ዘይግቡእ ርእይቶ ብምሃቡ ኣብ ሰሙን ካብ ስርሑ ተባሪሩ። ኣብ ዝተረፉ ሰሙናት ናይዚ ዓመት ስፖርት ቶተንሃም ብዘይ ኣሰልጣኒ ክትቅጽል ምዃና ይግለጽ። ምክንያቱ ኣብ ቅድሚት 4 ዝመጽእ ዓመት ስፖርት ናብ ዝካየድ ቻምፒየንስ ሊግ ንምርጋጽ ትቃለስ ኣላ። ካምፓኒ ኣብ ዝመጽእ ዓመት ምስ በርንሊ ኣብ ፕሪምየር ሊግ ንነፍሱ ከረጋግጽ እዩ። ኣብዚ ዓመት ስፖርት ኣብ ዘካየዱ 37 ጸወታታት ሊግ 2 ጥራይ ዝተሰዓረት በርንሊ ዝመጽእ ዓመት ስፖርት ኣብ ፕሪምየር ሊግ ክትረአ ዘይተርፍ ይመስል። ካምፓኒ ዝሓለፈ ዓመት ምውራድ ዘርኣየት በርንሊ ድሕሪ መሓዙ ኣብ ተረፍ ሙር ዘመዝገቦ ዘደንቕ ሰውራ ኣቓልቦ ዳንኤል ሌቪን ከም ሰሓበ ይፍለጥ። እዚ ናይ ቀደም ኮኸብ ማንቸስተር ሲቲ ናይ ኣሰልጣንነት ሂወቱ ኣብ ኣንደርለክት ዝጀመረ ኮይኑ ኣብ መጀመርያ ናይዚ ዓመት ስፖርት ግን ናብ ዓዲ እንግሊዝ ክምለስ ክኢሉ። በርንሊ ኣሰልጣንያ ክትስእ እኳ እንተዘይደለየት ቶተንሃም እንተደፊኣታ ንኣሰልጣንያ ቪንስተን ካምፓኒ ክትስእኖ ዘይተርፍ ይመስል። ብባየር ሙኒክ ዝተባረረ ጁልያን ኔግለማን ኣብ 2019 ካብታ ክለብ ዝተባረረ ማውሪስ ፓቲቺኖ ናይ ምምላስ ዕድል ኣለዎ። ንግዚኡ ተሓጋጋዚ ኣሰልጣኒ አንቶኒ ኮንተ ዝነበረ ዳንኤል ስታሊዮን ድማ ሓላፊ ናይቲ ክለብ ክሳብ መወዳእታ ናይዚ ዓመት ስፖርት ክኸውን ይኽእል እዩ። ናይ ሎም ዕለት ዜና ምስጋር ተጻዋቲ ፕሬዚደንት ማድሪድ ፍሎረንቲኖ ፔሬዝ ነቲ ብሊቨርፑልን ማንቸስተር ሲቲን ብትሪ ዝድለ ዘሎ ጄድ ቤሊንግሃም ንሉካ ሞድሪች ኣብ በርናቡ ክቕይሮ ይደሊ። ቦርሲያ ዶርትሙንድ ነዚ ወዲ 19 ዓመት ተጻዋታይ ንምጽናሕ ሓድሽ ውዕል ከተቕርብ ትዳሎ ኣላ። ኤልካይ ጉንዳጎ ካብ ሲቲ ወፂኡ ናብ ባርሴሎና ክጽምበር ከም ዝወሰነ ኣብ መወዳእታ ናይዚ ዓመት ስፖርት ካብ ክለብ ማንቸስተር ሲቲ ከም ዝወፅን ፉትቦል ኢንሳይድ ሓቢሩ። ኣብ መወዳእታ ዋርሒ ውዕሉ ዝርከብ ጀርመናዊ ነዚ ዝውውር እንተዛዚሙ ቅያሩ ንምትካውን ብሉጥ መንእሰይ ተጻዋታይ ክለብ ዶርትሙንድ ቢሊንግ ቀዳማይ ምርጫ እዩ። ቶማስ ቱኸል ንባየር ሙኒክ ድሕሪ መሓዙ ማንቸስተር ዩናይትድ ንማርሴል ሳትቢዘር ብለቓሕ ንሓዋሩ ናይ ምፍራም ዕድላ ሙሉእ ብሙሉእ ኣጸልሚትዎ ኣሎ። ኣብ ማንቸስተር ዩናይትድ ውዕል ኣብ ምዛም ዝቃረብ ዘሎ ስፓኛዊ ሓላዊ ውልዳት ዴቪድ ደሃያ ነቲ ዝቐርበሉ ናይ ምንዋሕ ውዕል ነጺግዎ። ብመሰረት ጸብጻብ ዝኣትሌቲክ ክእለቱ ምስ ቅዲ ጸወታ ቴኒሃገን ስለ ዘይመጣጠን እዩ ተሓድሽ ውዕል ዝተዋህቦ። ቸልሲን ማንቸስተር ዩናይትድን ክልቲአን ክለባት ንዳክላን ራይስን ንምፍራም ናብ ውድድር ተጸምቢረን ኣለዋ። ጋነርስ ነዚ ኣከፋፋሊ ዌስትሃም ንምፍራም ዝሓሸ ዕድል ከም ዘለዋ እውን ዘሳን ጸብጺቡ። ናፖሊ ነቲ ብሪያል ማድሪድ ፒኤስጂን ዝድለ ዘሎ ኣብ ዘደንቕ ብቕዓቱ ዘሎ ንናፖሊ እውን ሻምፒዮን ኢጣልያ ዝገበራን ወዲ 22 ዓመት ኬቪቻ ካቫራስካልያ ከተፈርሞ መደብ ኣለዋ። ነዚ ክሳብ 2027 ምስ ናፖሊ ውዕል ዘለዎ ጆርጂያዊ መስመር ተኸላኻላይ እንተወሳኺ 5 ዓመታት ንምፍራም ቆሪጾም ተላዒሎም ኣለዉ። ሪያል ማድሪድ ኣብ ዝቕጽል መስኮት ዝውውር ምስጋር ንየማናይ ተኸላኻላይ ቸልሲ ራይስ ጆመስ ንምፍራም ተገዳስነታ ክደፍእ ምዃና ይግለጽ። ነቲ ወዲ 24 ዓመት እንግሊዛዊ ነዊሕ እዋን ኣገልጋሊኦም ዳኒ ካርቫሃል ንምትካእ ቀዳማይ ምርጫኦም እዩ። ሓደ ኣከፋፋሊ ክትዕድግ ናይ ግድን ዝኾነ ክለብ ሊቨርፑል ኣብ ግዜ ዋንጫ ዓለም ምስ ሞሮኮ ድንቂ ጉዕዞ ዘካየደ ሶፊያ ኣምራባት ንምፍራም ምስ ፈረንቲኖ ክትዘራረብ መደብ ኣለዋ። ቶማስ ፖርተር ክስለፍ ድዩ? ጋነርስ ኣብ ሰሙን ኣብ ፕሪምየር ሊግ
أنصار ليدز يونايتد كتصوت مدب تتحيزو لالو وسنت تتصوت أرسنال أبز تصوت أخسلف ديوم يسلفون أطريو أرسنال دحر 2004 نفل ماجزين وانجا بريمير ليج تعتر أب طبق حديد نعاوت مسمر تركب كلب أرسنال بشمون تنت بفللي أب كرميت وددر بريمير ليج تسرع كلا بيب جوارديولا زمرحة مانشستر سيتي جن تصوت أب إيدا اللوا بزد ما أرسنال عوتن زبل كند على ما حيزه نمي دخت أتياب بزعبا مسلاف ويليام سالبيم توماس بارتين رجعتنيات أيكونن كلب أرسنال ሃገሩ ጋና አንጻር አንጎላ ኣብ ዝነበራ ጸወታ ብዘጋጠሙ ቀሊል ማህረምታ ኣብ ቀጻሊ ካብ ጸወታ ክወጽእ ምዃኑ ርዱእ ኮይኑ ክለብ ኣርሰናል ግን ናይዚ ሰሙን መደብ ጸወታ ክምለስ ተስፋ ነይርዋ እዩ ብዛዕባ ዊልያም ሳሊባ ዝተረጋገጸ ነገር ስለዘየለ ክለብ ኣርሰናል ኣብ ልዕሊ ፈረንሳዊ ዝኾነ ናይ ምስላፍ ውሳነ ኣይክትወስድን እያ ሮብ ሄልዲግን ድማ ናይ ምጅማር ዕድል ክረክብ ዓቢ ተኽእሎ ኣለዎ ኣብ ሰሙን እዚ ክለብ ሰሜን ለንደን ብዘይዞም ተጻወቲ ክትጻወት ምዃና ተረጋጊጹሎ መሐመድ ኤሌኒ ጉድኣት ብርኪ ኤድ ኒክታሃ ጉድኣት ዓንከርካሪ ታኪሮ ቶማስያ ጉድኣት ብርኪ ኪራን ታሪኒ ንጸወታ ድሉው ምዃኑ ከምኡን ጋብሪኤል ጀሰስ ድሕሪ ሕዳር ክጻወት እውን ድሉው እዩ ኤሪክ ተን ሃግ ውሳነ ይወስድ ፋብሪዞ ሮማኖ ከም ዝበሎ ኤሪክ ተን ሃግን ኣብ ዝኽረማት ንኹነታት ቪክቶር ሊንዶሎፍን እስኮት ማክቲሞናይን ክውስን እዩ ሊንዶሎፍን ኣብ ወርሒ ጥርከብ ዓበይቲ ክለባት ኢንተርን ኣትሌቲኮ ማድሪድን ተገዳስነት ክህልዎን ከሎም ማክቶሚና ድማ ኣብ ዝርዝር ኒውካስትል ይርከብ ማን ዩናይትድ ዝመጽእ ወርሒ ነዚ ውሳነ ተዳልያትሉላ ክለብ ባርሴሎና ጋቢ ኣብታ ክለብ ከም ዝቕጽል ርግጸኛ ላሊጋ ባርሴሎና ንጋቢ ከም ቀዳማይ ደረጃ ተጻዋታይ ጋንታ ንምዝጋብ ዘካየደቶ ሕጋዊ ክትዕ ተዓዊታ ዝወዲ 18 ዓመታት ከፋፋሊ ዳግማይ ቁጽሪ 30 ማልያ ክለብ ብስንክሳብ መወዳእታ ናይ ዝዓመት ስፖርት ውዕሉ ክቕጽልን ኣኽኢልዎ እዚ ማለት ጋቢ ኣብ ክራማት 2023 ካብ ባርሴሎና ክወጽእ እንተደልዩ ብሕጋዊ መንገዲ ምስ ካልእ ክለብ ክዘራረብ ይኽእል እዩ እንተኾነ ኣብ ባርሴሎና ነዚ ጉዳይ ዝግደሰሉ ሰብ የለን ጋቢ ድሮ ኣብ ሓድሽ ውዕል ቃል ዝኣተወሉ መሰላት ይረክብ ስለዘሎ ካብ ባርሳ ክወጽእ ሓሳብ የብሉን ክለብ ባርሴሎና ኣብ ቀረባ እዋን ነቲ ፀገም ምፍራም ውዕል ጋቢ ከም ዝፈትሕዎን ብዛዕባ ናብ ካልእ ክለብ ናይ ምኻድ ስክፍታ ከም ዘይብሎም ይኣምኑ ማርሴሎ ቤላስ ምስ ሃገራዊት ጋንታ ኡራጋይ ዝርርብ ጀሚሩ ማርሴሎ ቤላስ ምስ ፌደሬሽን ኩዕሶ እግሪ ኡራጋይ ኣሰልጣኒ ናይተን ክልተ ግዜ ሻምፒዮን ዋንጫ ዓለም ዝኾና ጋንታ ክሕዝ ይዘራረብ ኣሎ ሃገራዊት ጋንታ ኡራጋይ ዋንጫ ዓለም 2022 ዝወረዳ ስዕረ ሲዒባ ምስ ዲያጎ ኣሎንሶ ተፈላለየ ኣብ ቀረባ እዋን ኣብ ወርሒ መጋቢት ኣብ ዝተኻየደ ሃገራዊ ምሕዝነታዊ ፀወታታት ብግዜያዊ ኣሰልጣኒ ማርሴሎ ብሮግሊ ተመሪሓ ፌደሬሽን ኩዕሶ እግሪ ኡራጋይ ነዛ ጋንታ መጻረይ ዋንጫ ዓለም ኮፓ ኣሜሪካን ሓያል ተሳትፎ ክዳሎ ይፅዕር ኣሎ ኣብዚ መዳይ ድማ ምስ ፍሉጥ ኣሰልጣኒ ማርሴሎ ቤላስ ተዘራሪቡሎ ቤላስ ቅድሚ ሓደ ዓመት ካብ ሊድስ ዩናይትድ ተባሪሩ ኣብዚ ሕጂ እዋን ብዘይ ጋንታ ይርከብ እዚ ወዲ 67 ዓመት ዋና ኣሰልጣኒ ሃገራዊት ጋንታ ንምሓዝ ምስ መራሕቲ ኩዕሶ እግሪ ኡራጋይ ይዘራረባሉ እቲ ዝርርብ ቀጻሊ ኮይኑ ናይ መወዳእታ ስምምዕ ግን ገና ኣይተበጽሐን ካብ ሳካ ዝበልጥ ሜሲ ጥራይ ብመሰረት ቶኒ ኣዳምስ ኣብ ዓለም ኩዕሶ እግሪ ካብ ቡካዮ ሳካ ዝለዓለ ደረጃ ዘለዎ ሊዮነል መሲ ጥራይ ሓለቓ ጋንታ ኣርሰናል ነበር ብዛዕባ ዝቁፅሪ 7 ጋንቱ ክዛረብ ከሎ ኣብዚ ሕጂ እዋን ኣብ ዓለም ካብውን ላዕሊ ሸቶ ከመዝግብ ወይ ዕድላት ክፈጥር ዝኽእል እንኮ ተጻዋታይ ሊዮነል መሲ ቡካዮ ኣብዚ ሕጂ እዋን ኣብ ብሉጥ ቅዲ እዩ ዘሎ ኤርሊንግ ሃላንድ ማንቸስተር ሲቲ ብዙሓት ሸቶታት ከመዝግብ ከሎ ማርከስ ራሽፎርድ ድማ ምስ ማንቸስተር ዩናይትድ ፍሉይ ዓመተ ስፖርት ይሕልፍ ኣሎ ቡካዮ ሳካ ግን ብሉጥ ተጻዋታይ ናይዚ ዓመት ምዃኑ ዘጠራጥር ኣይኮነን ምክንያቱ ኣብ ዋንጫ ዓለም ብሉጥ ተጻዋታይ እንግሊዝ ስለዝነበረ ኣብታ ጋንታ ድማ እቲ ዝበለጠ ተጻዋታይ ኣብ ቅድሚት ፕሪምየር ሊግ ብ8 ነጥቢ ተፈላልዩሎ ክብል ቶኒ ኣዳምስ ገሊጹ ቡካዮ ሳካ ኣብዚ ዓመት ስፖርት ኣብ ኩሉ ውድድራት 13,000 ብምምዝጋቡ ኣብ ህይወቱ ዝበለጸ ዓመት ስፖርት እያ ፖተር ዘገርም ኣሰልጣኒ ኣብ ፕሪምየር ሊግ ኡናይ ኤምሬን ኣስቶን ቪላን ሰንበት ናብ ስታንፎርድ ብሪጅ ብምኻድ ምስ ቸልሲ ክገጥማየን ቅድሚ እዚ ፀወታ ኣሰልጣኒ ኣስቶን ቪላ ኡናይ ኤምሬን ኣሰልጣኒ ቸልሲ ገርሃም ፖተር ብምናድ እቲ ኣሰልጣኒ ግዜ ከም ዘድልዮ ገሊጹ ብሉፃት ተፃወቲ ኣለዎ ኣሰልጣኒ ድማ ፍሉይ ፖተር ኣብ ብራይተን ዘርእዮ ብቕዓት ፍሉይ ነይሩ ኣብ ቸልሲ ድማ ክእለቱ ኸርኢ ግዜ የድልዮ ኣብ ምጥቃዕ ምምሕያሽ ኣርዮም እዮም ፖተር ሓደ ስጉምቲ ንቅድሚት ይግቦዩ ኣብ ከም ቸልሲ ዝኣመሰላ ጋንታ ምህላው ንሳተን ይመሓየሽ ኣለዋ ፖተር ድማ ከምቲ ኣብ ብራይተን ዝገበሮ ኣብ ቸልሲ ክገብሮ ይኽእል እዩ ነቶም ተፃወቲ ብዝበለፀ ንክፈልጦም ግዜ የድልዮ ክብል ኡናይ ኤምሬ ገሊጹ ቶማስ ሁልተን ንሜሰን ማውንት ከፈርሞ ኣይሓስብን ሜሰን ማውንት መጻኢ ርጉፅ ስለዘይኮነ ምስ ዝተፈላለየ ክለባት ክትሓዝ ፀኒሑ ብመሰረት ፀብጻብ ዘጋርዲያን ኣብ ቀረባ እዋን ኣብ ባየር ሙኒክ ኣሰልጣኒ ኮይኑ ዝተቆፀረ ቶማስ ሁልተን ብመሰረት ፀብጻብ ዘጋርዲያን ኣብ ቀረባ እዋን ኣብ ባየር ሙኒክ ኣሰልጣኒ ኮይኑ ዝተቆፀረ ቶማስ ሁልተን ነዚ እንግሊዛዊ ኣከፋፋሊ ከፈርሞ ድሌት ከም ዘለዎ ይግለጽ እኳ እንተሎ እቲ ሓበሬታ ግን ካብ ሓቂ ዝረሓቐ እዩ እዚ ከምዚ ኢሉ እንከሎ ንማውንተን ንምፍራም ኣብ ዝካየድ ውድድር መራሕቲ ዝኾና ሊቨርፑልን ማንቸስተር ዩናይትድን እውን ኩነታት ናይዚ እንግሊዝ
እንግሊዛዊ ኣከፋፋሊ ብቐረባ ይከታተሉ ኣለዋ። ጁቬንቱስ እውን ካልእ ንማውንት እትደሊ ክለብ እያ። ቸልሲ ከምዚ ዓይነት ተጻዋታይ ብነጻ ክትስእኖ ስለ ዘይደሊ ኣብ ዝርርብ ምንዋሕ ውዕል ምዕባለ እንተዘይተረኺቡ ክትሸጦ ተሓስበሉ እያ። ብሉፅ ተጻዋታይ ሰሪዓ ኢጣልያ ናይ ዝወርሒ መጋቢት ብሉፅ ተጻዋታይ ሰሪዓ ኢጣልያ ዕላዊ ኮይኑ በዚ መሰረት ብሉፅ ተጻዋታይ ናፖሊ ኪቪቻ ካቫራትስካሊያ ብሉፅ ተጻዋታይ ናይ ዝወርሒ ኮይኑ ተመሪጹ። ኪቪቻ ካቫራትስካሊያ ወርሒ ግንቦት ኣብ ሰሪዓ ኢጣልያ ኣብ ዘካየዶ 3 ተጻዋታታት ሓንቲ ንጎል እትኸውን ከሽኑ ከቐብል ከሎ 2 ሾቶታት ድማ ኣመዝጊቡ። ኔይማር ኣብ ቁማር ካዚኖ 1 ሚልዮን ዩሮ ከም ዝተበልዐ ክዛረብ ጸኒሑ እዩ። ብራዚላዊ ኮኸብ ተጻዋታይ ፓሪስ ሴንት ጀርመን ኔይማር ጁኒየር ኣብ ማሕበራዊ መራኸቢታት 1 ሚልዮን ዩሮ ቁማር ካዚኖ ኣብ ውሽጢ 1 ሰዓት ተበሊዑ። እዚ ወዲ 31 ዓመት ተጻዋታይ ነቲ ገንዘብ ድሕሪ ምብልዑ ብስጭቱ ክገልጽ ዘርኢ ቪድዮ ምዝርግሑ እውን ካልእ መዛረቢ ኮይኑሎ። ኔይማር ኣብዚ ሕጂ እዋን ድሕሪ መጥባሕቲ ዓንካሪቱ ካብ ጸወታ ወጻኢ ኮይኑሎ። እዚ ብራዚላዊ ኣብ ፈረንሳዊት ክለብ ፒኤስጂ ኣብ ወርሒ 3.2 ሚልዮን ዩሮ ከም ዝረክብ ይፍለጥ። ሰር ኣሌክስ ፈርጉሰን ብዛዕባ ኣርሰን ቨንገር ንክለብ ኩዕሶ እግሪ ኣርሰናል ብዓብዩ ቀይርዎ እዩ። ቁኑዕ ምርጫ እውን ኮይኑ ይስምዓኒ። ኣርሰናል ንምውዳር ሓያል ጋንታ ኮይና ክልቴና ድማ ክንዕወት ንደሊ ነርና። እዚ ድማ ዝያዳ ስምዒትና ኣላዒልዎ። ድሕሪ ጥሮታና ኣብ ዘለዎ ዓመታት ኣብ ስዊዘርላንድ ኣብ ሓንቲ ንሱ ኣጸቢቑ ዝፈልጣ ንእሽቶ ቤት ምግቢ ብሓባር ድራር ንኸይድ ኣዝዩ መሳጢ ሰብ እዩ። ምስኡ ምህላዊ ድማ ደስ ይብለኒ። ኣርሰን ቨንገር ብዛዕባ ሰር ኣሌክስ ፈርጉሰን እዚ ክብሪ ምስ ሰር ኣሌክስ ምክፋል ዓቢ ክብሪ እዩ። ክልተ ቦክሰኛታት ከም ዑዱን እናተቃለሱ ርሕቀት ዝኸዱ እዩ። ናይ መወዳእታ ኣብ ልዕሊኡ ኣኽብሮት ኣለኒ። ምስኡ ክራኸብ ወይ እውን ክንሰትን ብዛዕባ ናይ ቀደም ግጥምን ፍኹክር ክንዝክርን ዓብ ዕድል ክኸውን እዩ። ዋይን ሩኒ ብዛዕባ ውድድር ዋንጫ ዓለም ፕሪምየር ሊግ ከምዚ ይብል ኣርሰናል ኣብዚ ዘለዎ ደረጃ ነዊሕ እዋን ስለ ዘይጸንሐት ብዙሕ ጸቕጢ ክግበረላ ስለ ዝኽእል ፍሉይ ክኸውን እዩ ዝብል ግምት ኣለኒ። ኣብ መንጎ ኣርሰናልን ማንቸስተር ሲቲን መን ክዕወት ከም ዝደሊ እንተሓቲትኩምኒ ኣርሰናል ክትዕወት ተስፋ ገብር ኢሉ። ኤንጀል ዲማርያ ኣብ መንጎ ኤንጀል ዲማርያን ጁቬንቱስን ብዛዕባ ምንዋሕ ውዕል ዝርርብ ይቕጽል ኣሎ። ዲማርያ ምስ ክለብ ጁቬንቱስ ዝነበረ ውዕል ኣብ ወርሒ ሰነ የብቅዕ። እዚ ኣርጀንቲና ኮኸብ ተጻዋታይ ወርሒ ጥሪ ምስ ክለባት ቱርኪ ኤኤምኤልኤስ ተዘራሪቡ ኣይፈልጥም። ጁቬንቱስ ክጸንሕ ክፉት እዩ። ትፈልጡ ዶ ልዑል ክፍሊት ዘለዎም ኣሰልጠንቲ ሎሚ ዝርዝር ናይቶም ዝለዓለ ደሞዝ ዝኽፈሎም ኣሰልጠንቲ ሒዝናልኩም መጺና ኣለና። መበል 12 ጆሴ ሜሪኖ ሮማ ኣብ 856 ፓውንድ ኣብ ዓመት 8.1 ሚልዮን ዩሮ። 11 ሚኬል ኣርቴታ ኣርሰናል ኣብ 860,000 ፓውንድ ኣብ ዓመት 8.3 ሚልዮን ዩሮ። 10 ሲሞኔ ኢንዛጌ ኢንተር ሚላን ኣብ 869,000 ፓውንድ ኣብ ዓመት 8.7 ሚልዮን ዩሮ። ታሽዓይ ሃግ ማንቸስተር ዩናይትድ ኣብ 873,000 ፓውንድ ኣብ ዓመት 8.9 ሚልዮን ዩሮ። ሻምናይ ካርሎ አንቸሎቲ ሪያል ማድሪድ ኣብ 880,000 ፓውንድ ኣብ ዓመት 11 ሚልዮን ዩሮ። ሻብዓይ ብሬንዳን ሮጀርስ ሌስተር ኣብ 892,000 ፓውንድ ኣብ ዓመት 11.5 ሚልዮን ዩሮ። ሻድሻይ ቶማስ ቱቸል ባየር ሙኒክ ኣብ 803,000 ፓውንድ ኣብ ዓመት 12 ሚልዮን ዩሮ። ሓምሻይ ማክሲሚላኖ ኣልግሪ ጁቬንቱስ ኣብ 817,000 ፓውንድ ኣብ ዓመት 12.8 ሚልዮን ዩሮ። ራብዓይ ግራሃም ፖተር ቸልሲ ኣብ 829,000 ፓውንድ ኣብ ዓመት 13.5 ሚልዮን ዩሮ። ሳልሳይ የርገን ክሎብ ሊቨርፑል ኣብ 802,000 ፓውንድ ኣብ ዓመት 17.8 ሚልዮን ዩሮ። ካልኣይ ፔፕ ጓርዲዮላ ማንቸስተር ሲቲ ኣብ 879,000 ፓውንድ ኣብ ዓመት 22 ሚልዮን ዩሮ። ቀዳማይ ዲያጎ ሲሞኔ ኣትሌቲኮ ማድሪድ ኣብ 874,000 ፓውንድ ኣብ ዓመት 34 ሚልዮን ዩሮ። ዝኸበርኩም ተኸታተልቲ ሲኔማ ሰመረ ንሎሚ ዘዳለናዮ መደባት ዕለታዊ ዜና ስፖርት እዞም ዝተኸታተልኩሞም እዮም ነይሮም። በቲ ዘቕረብናዮ መደብ ዓጊብኩም ሓበሬታ ረኺብኩምን ክትኮኑ ተስፋ እንዳገበርና ብምክትታልኩም ኣዚና ነመስግን። ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና።